ሰላም ተኸታተልቲ መደብ ማእገር፣ ንሎሚ ከምቲ ልሙድ ሓንቲ ፊልም ሒዘልኩም ቀሪበ ኣለኹ። እዛ ፊልም ሙሉእ ፊልም ማለት ኣብቲ ነዊሕ ፊልም ንብሎ ዘለና ካብአን ኮይና ፊልም ብርለ እያ። ንሎሚ ምስ ኣላያ ከምኡውን ተዋሳኢ መብሬ፣ ሰኣላይ ኤዲቲን እቲ ኣርትዖት ምስዚኣቶም ሓፂር ቃለ መጠየቅ ክገብር ክፍትን እየ። ኣሰራርሓ ናይዛ ፊልም ከመይ ይመስል፣ እንታይ ብድሆታት ነይርዎም፣ እንታይ ረብሓታት ረኺቦምሉ፣ ብዓብዩ ድማ እንታይ መልእኽቲ እዮም ኣመሓላሊፎም ናብ ህዝቢ፣ ኣብኡ ዘተኮረ ዕላል ኣለኒ። ሰናይ ምክትታል። ማለት እኮ ከምዚ ንዒ ማለት እዩ። ከነዕልልሲ ንዒ ማለት እዩ። ንዒ ኮፍ በሊ። እሪ ቁፅር ኣቢለ ኩለን ክነግረኪ። ኣይ፣ ስራሕ ኣለኒ። ኮፍ ኢልና እንዶ ነዕልል ንዒ። ኣይትብልን እኮ ኮፍ። ስክፍቲ ኢኺ መቸም። ሕራይ ኤፍሬም፣ ንስኻ ከም ኣላይ ናይዛ ፊልም ኮይንካ ኢኻ ሰሪሕካ ዘለኻ። ሓፈሻዊ እቲ ኣልያ ናይዛ ፊልም ከመይ ነይሩ? ካብ መጀመሪኡ ክሳብ መወዳእትኡ እቲ ንጥፈታት ብምሉእ እቲ ናይቲ ኣልያ ንብሎ ዘለና ከመይ ነይሩ? ብኡ ክንጅምር። ክትመጽእ እንከላ፣ እታ ድርሰት ጽብቕቲ እያ ነይራ። ንሓር ምስ ረኣናያ ካስት ጌርና ከምቲ ንቡር ማለት እዩ። ተዋሰእቲ መሪጽና፣ እቶም ተዋሰእቲ እውን ንፉዓት ተዋሰእቲ እዮም። ተዋሰእቲ ምስ መረጽና ከምቲ ልሙድ ልምምድ ጌርና ማለት እዩ። ድሕሪ ልምምድ ከኣ ናብ ስእሊ ኣቲና። መብሬ ናባኻ እየ ክመጽእ። መብሬ ከመይ ኢኻ? ተዋሳኣይ ኮሜድያን ዶ ክንብለካ? ተዋሳኣይ ድኻ ትበሃል ዋላ ኮሜድያን፣ እሱ እቲ ሰብ ነናቱ መግለጺ ኣለዎ፣ ባዕሉ እዩ ዝገልጸካ። ኣነ ከምዚ እየ፣ ኣነ ኮሜድያን እየ፣ ኣነ ከምዚ ክትብል ግን ኣብ ትሕቲ ህዝቢ ስለ ትመሓደር ንስኻ ህዝቢ ጥራሕ እዩ ንዓኻ ዋናኻ፣ ወዲ ህዝቢ ኢኻ። ሕራይ ሰኣላይ ናባኻ እየ። ብሓፈሻ ስእሊ ናይዛ ፊልም ከመይ ተንጸባሪቑ? ብሓፈሻ እታ ስራሕ ጽብቕቲ ስራሕ እያ። ልዕሊ ኩሉ እቲ ጽብቕቲ ትኮን ዝገበራ ኸኣ ቀዳማይ፣ ኣዝዮም ብዙሓት ዓበይቲ ተዋሳእቲ ኣለዉ። ካብኡ ናብኡ ኸኣ እቲ ናይ ዳይሬክተር ከኣ ኤፊ ኸኣ ኩላትና ንፈልጦ ኢና። ምሽ ንፉዕ ሰብ እዩ። ሕጂ ብኸምኡ እታ ስራሕ ጽፍፍቲ ነይራ ሓቂ ዘረባ። ከምኡ ከምቲ ክብሉኻ ዝጸንሑ ኩሎም ማለት እዩ። ኩላትካ እናተመላላእካ ኢኻ ትኸይድ። ኣብ ኩሉ ኣብቲ ዋላ ኣብቲ ናይ ስእሊ ነገር እውን ብናይ ኩላትና ርእይቶ ብኸምኡ እያ ጽብቕቲ ስራሕ ክትከውን ክኢላ እያ። ሓፈሻዊ እቲ ኣርትዖት ዝበሃል ናይዛ ፊልም ከመይ ተንጸባሪቑ? ንእሽተይ ግለጸልና ኣብኡ። ኣብ ኣርትዖት ወይ ኤዲቲንግ ናይ ብርለ ከምቲ ክንገልጾ ተኾይና ብጣዕሚ ዝምስገን ነገር እዩ። ብኸመይ ኩሎም ከምዚ ክገልጹልካ ዝጸንሑ ናይ ዝተፈላለየ ሰብ ርእሲ ሓሊፍዎ እዩ መጺኡ። ከም ኣውትፑት መጠን ከም ናይ መወዳእታ ክፋል ከኣ ክብድ ክብል ንቡር ስለ ዝኾነ እቲ ብሓፈሻ እቲ ምሳኻ ዝሰርሕ ኣሎ ሰብ ከምዚ ከማኻ ኮይኑ ከም ሓውኻ ኮይኑ ነቲ ስራሕ ምሳኻ ክሰርሖ ክትርኢ ከለኻ ብጣዕሚ ምስጋና ዝግብኦም እዩ ማለት እዩ ንኹሎም። ሕጂ ካብ ድርሰት ጀሚርካ ናይቲ ዛንታ ሓሳባት ናይ ሰለስተ ሰባት ክብሉኻ ጸኒሖም እዮም። መሊሱ ኣብ ዳይሬክቲንግ መጺኡ እቲ ዛንታ ማዕቢሉ ክመጸካ ከሎ፣ ቪዥዋል ተቐይሩ ወይ ናብ ስእሊ ተቐይሩ ክመጸካ ከሎ፣ ሕጂ ንስኻ ንዓኻ ኣብቲ ኢድካ ኣትዩ ክጽብቕ ደኣ እምበር ክጎድል ኣይትደልዮን ኢኻ። መጀመርታ ብቕዓቱ ዝተሓለወ ሳንጣ ናይ ኣስቤዛ፣ ካልኣይ ንጹህ፣ ንጹር። ዋይ፣ እንታይ ኮይነ? ንጠስምን መዓርን ዝኾነ መትሓዚ። ንጠስምን መዓርን ዝኾነ መትሓዚ። እስከ ትሕዝቶ ናይዛ ፊልም ወይ እዛ ብርለ ንብላ ዘለና ፊልም፣ እቲ ትሕዝቶኣ እንታይ እዩ? ጽሙቕ ኣቢልካ ንተዓዘብትና ኣነጽር ኣቢልካ ንገሮም። እታ ብርለ ሰለስተ ጸሓፍቲ እዮም ጽሒፎማ፣ ዘመንፈስ ሃይለ፣ ቢንያም ፍስሃጽዮን፣ ዘርእሰናይ ዓንደብርሃን። እታ ፊልም ኮሜዳዊት እያ። ኮሜድያ ካብ ሓንቲ ካብ ገጠር ግዱድ መርዓ ምስ በለዋ ስድራ ቤታ ሃዲማ ትመጽእ እሞ ኣብ ስራሕ ናይ ገዛ ሰብ ትኣቱ ማለት እዩ። እታ ፕሎት ንሳ እያ። መብሬ፣ ኣብ መብዝሕትኡ ፊልምታት መዕገርገሪ ገይሮም እዮም ዘስርሑኻ። እዋ፣ እሱ ከምቲ ዝወሃበካ ካራክተር እንድዩ። ሕጂ ብዛዕባ እቲ ሓፈሻዊ እቲ ዝለመድካዮ ክህቡኻ እዮም ዝደልዩ። ምክንያቱ ብኡ ስለ ዝቐርጹኻ እምበር ኣብቲ ካልእ እውን ክትሰርሕ ከለኻስ ተድምዕ ድኻ ገለ ድኻ ገለ ዝፈተናዮ ዝሰራሕናዮ እውን ኣሎ ቅድሚ ሕጂ። እቲ ሓሳብ ዳይሬክተር ምስ ሃበካ ከመይ ተሳኒልካ ምስቲ ስእልኻ ናትካ? ልክዕ መጺልካ ዶ? ክትርጉሞ ክኢልካ ዶ ኣብቲ ስእሊ? ኣሎ ሓደ ሓደ ግዜ ሕጂ ምሻሉ ንካሜራ ዘይጥዕመካ ኣንግላት ገለ የፋሕ ወይ እዚኣስ ከምዚ ንቐይራ ወይ እሱ ሕጂ ሙሉእ ናጽነት እዩ ዝበካ። ኖ፣ ኖ፣ ንምንታይ ንዓይ ከም ትብለ እንድሕር ዘየብል ኮይኑ ኢሉ ሽዑ ምሽ ጽቡቕ ከማን ባዕሉ ምጸልካ ኣንግላት፣ ካሜራማን ከኣ ስለ ዝኾነ ባዕሉ ከኣ ኣብ ከምኡ ብዙሕ ነገር ዝሕግዘካ እዩ። ብፍሉይ ዝተጠቐምኩምሉ ሜላታት ኣሎ ዶ? ኣብቲ ፈጠራውነት፣ ኣብቲ ገለ ማለት እዩ፣ ኣብቲ ናይ ኣርትዖት ስራሕ ኩሉ ምስ ተሳእለት፣ ምስ ተወደአት፣ ብድሕሪኡ ናብ ኤዲቲን ምስ ኣተወት ናብቲ ኣርትዖት ንብሎ ዘለና፣ እንታይ ኣሎ ብፍሉይ ዝተጠቐምኩምሉ? ኣብ ኤዲቲን ተጠቀምናዮ፣ ኣፍተር ኢፌክት ዘእተናዮ ነይሩ። እቲ በዓል ስድራ ኣምፂኦም ኣገዲዶም ደመርዕዋ ገለመለ ናይ ደገ ዝትኩሰሎም ነይሩ። ሒዝዋ ክሃድም ምስ በለ ማለት እዩ ተኽለ። ኣብኡ ናይ ተኹሲ ኢፌክትስ ገለ ዘእተናዮ ነይሩ። ኢቭን እውን ኣብቲ ናይ ኢንትሮታት ገለ ነናእሽቱ ተጠቂምና ኢና ማለት እዩ። ሸዊት መስከረም ትመስሊ ጓልሲ ከተማ ዓብዪ ነገር ገርክዮ። ንስኺ ተመዓራሪኺ ተጸባቢቂ ንከተማ እንተወሪድኪ፣ ናይ ብሓቂ እየ ዝብለኪ ኣለኹ፣ ዝኾነት ኣብዚ ኣስመራ ዝኾነት ጓል ንከተማ ኣይትወርድን እያ። ዋ! ኣዴ ማርያም፣ ኣዴ ማርያም። እዛ ፊልም፣ እቲ ዝነበረ ቦታ ፍጻመ ኣበይ እዩ ነይሩ? ኣበይ ኢኹም ስኢልኩማ? ኣበይ ኢኹም ከ ወዲእኩማ? እታ ፊልም መጀመርትኡ ሲትኮም ዓይነት ሓሳብ እንድያ ነይራ። ሕጂ ኣብ ሓንቲ ገዛ እያ ትውዳእ። ናብ ስራሕ ምስ ኣተወትሲ ናብቶም እንዳ ፋሚሊ ሰብኣይን ሰበይትን ዘለዎም ክልተ ቆልዑ ዘለዎም ማለት እዩ። ኣብኣ ምስ ኣተወት ዝበዝሐ ሰብኣይ ኣብኣ፣ ኪዳነ ድበሃል ኣሎ፣ ናቶም ተለኣኣኺ፣ ደላላይ ኣሎ፣ መምህር ከ ኣሎ ብኣ ማለት እዩ እታ ፊልም። ሕጂ ሰለስቲኦም እዮም ነታ ጓል ነታ ብርለ ድፈትዋ ድደልይዋ ማለት እዩ። ሕጂ እሳ እያ እታ ዛንታ። ካብታ ገዛስ ዳርጋ ኣይወፃና። 70 ሚእታዊት ስብቲ ገዛ እዩ፣ 30 ሚእታዊት ኣላ ገለገለ ንጥር ንጥር ድበላ ሲና ድወፃ እምበር ዳርጋ ድበዝሐስ ኣብታ ገዛ እያ፣ ኣብታ መንበሪ ናይቶም ስድራ ቤት እያ ተሳኢላ ማለት እዩ። ሜላ ኣዋሳስኣ ኣብዛ ፊልም ከመይ ተንጸባሪቑ? ንኹሎም ተዋሳእቲ ወኪልካ ዓዲመካ ስለ ዘለኹ ከመይ ኣንጸባሪቕኩሞ ትብል? ከመይ ነይሩ? ሕጂ ከምዚ ምስ መጽህካ ከምዚ ሕልበት፣ ሕልበት ዶ ትፈቱ ዋላ ገዓት? ሕልበት በላ ዋላ ገዓት በላ ዋላ ዝኾነ ነገር ፍትፍት በላ። ድሕሪ ኩልኻ እቶም ኣብታ መኣዲ ዘለኻ ትፈትዋ ኾንካ ኩልኻ ስድድ ስድድ ኣቢልካ ኢኻ ልቑምጽ ተብላ ትውድኣ ማለት እዩ። ሕጂ ንሕና ኸኣ ሓደ ዘማዕበልናዮ ነገር ኣለና። ናይ ብሓቂ ኣነ ዘድንቖ ማለት እዩ። እንታይ እዩ እቲ ምምዕባል? ከም ባህሊ ዘጥረናዮ ነገር ኣሎ። ካብ ዳይሬክተር ጀሚርካ ዋላ እቶም ተዋሳእቲ ዋላ እታ ንእሽተይ ዘለዋ ከመይ ጌርና እታ ስራሕ ከምዛ ሕልበት ንብላ ዘለና ገዓት ከመይ ጌርና ጽቡቕ ጌርና ንበልዓ፣ በሊዕና ኸኣ ከመይ ጌርና ነጸብቓ ኢና ንሓስብ ንሕና። ሕጂ እታ ስራሕ ክትመጽእ ኮላ ካብቶም ደረስታ ኣትሒዝካ ኩልኻ እጃምካ ኢኻ ተበርክት። ሕጂ ብሓፈሽኡ እቲ ስራሕ ኣብኣ ዝተሳተፉ ከም በዓል ዘዊት ኣለዉ፣ በዓል ሄለን ሪኣለ ኣላ፣ እዛ ቆልዓ እውን ኣድያም ኣላ፣ ፍየሪ፣ ዋላ ኪዳነ ግርማይ፣ ብሓፈሽኡ ተኽለ ዝበሃል። ሕጂ እዚኦም እቶም ተሳተፍና ከባቢ ምስ ደረስትና፣ ምስ ዳይሬክተርና ከባቢ ምስ 12 13 ሰብ ተሳቲፎማ ኢልካ ትሓስብ ብዘይካቶም። ግዜ ስእሊ፣ ኣብኡ ክንኣቱ መዓስ እያ ተሳኢላ? ዝበዝሐ ናይታ ስራሕ ኣብ ውሽጢ ገዛ እዩ ነይሩ። እተን ዝነበራ ውሑዳት ናይ ደገ ኸኣ በቲ ላይት ጽቡቕ ዝኾነ ሰዓታት ኢና ንጅምር። ንጎሆ ኢና ንራኸብ ነርና፣ ሰዓት 6 ንጎሆ ኩላትና ማለት እዩ፣ ሰዓት 6 ንራኸብ። ንኣን ወዲእና ሽዑ ኣብቲ ናይ ገዛ ስእሊ ኢና ንኣቱ ነርና። ብኸምኡ ደሓን ነይሩ፣ ዘሸግረና ኩነታት ኣይነበረን። ኣብ ሰዓትና ንመጽእ ስለ ዝነበርና። እቲ ብርሃን ንብሎ፣ ናብቲ ዕምቆት ክንኣቱ ሕጂ፣ እቲ ብርሃን ንብሎ ከ ከመይ ተቋጻጺርካዮ? መዓስ መዓስ ኢኻ እቲ ንጥፈታት ኣሰላሲልካዮ? ኩሉ ከ ሓደ ዓይነት ብርሃን ድዩ ዝወስድ ነይሩ? ኣብኡ ኸኣ ኣስፋሕ ቢልካ ክትዕልል ንደሊ። ከም ዝበልኩ ሕጂ ኣብ ሓንቲ ገዛ ስለ ዝነበረት፣ ሳሎን ኣሎ፣ ናይ ክሽነ ኣሎ፣ ናይ መደቀሲ ኣሎ። ኣብ ሰለስቲኡ ሓደ ዓይነት ላይት ክትጥቀም ኣይትኽእልን። ዋላ ኣብ ገዛናስ በበይኑ ላይት እዩ ዘሎ፣ በበይኑ ብርሃን እዩ ዘሎ። ሕጂ ብኸምኡ፣ ኣብቲ ናይ ኮሬደ ገለ ነይሩ ጽብብ ዝበለ ቁሩብተይ ሰን የሸግራና ነይረን፣ ግን ደሓን እየ። ከም ዝጋነን ክሳይ ኣይኮነን። ከም ዝበልኩኻ ኩላትና ተሓቢርና ገለ ግን እቲ ናይ ላይትሲ ዳርጋ ኣርባዕተ ዓይነት ገዛ ስለ ዝነበረ ወይ ኣርባዕተ ዓይነት ሲቹዌሽን ስለ ዝነበረ ብኸምኡ ኢና እቲ ላይት ንኸዶ ነይርና። ኣብ ሳሎን በይኑ፣ ኣብ መደቀሲ በይኑ፣ ናይ ክሽነ ኸኣ በይኑ፣ ብኸምኡ ዓይነት ኢና እቲ ብርሃን ንጥቀም ነይርና። መምህር፣ መምህር፣ ዋ፣ እንታይ ደኣ ስቕ ትብሉ ደኣ? ናበይ ደኣ ኣልኩም? እንታይ ይምልከተኩም? ዋ፣ ሕጂ እኮ ዘባእስ የብልናን መምህር። ዋ፣ መምህራይ፣ ኣነ ናይ ብሓቂ ኣደይ ማርያም፣ ኣደይ ማርያም፣ ኣየጥነስካ፣ ኣየጥነስኩ፣ ኣይተጠናነስና። ኣጥኒስኩም ዶ? ኣነ ኸኣ ኣጥነስኩን። እንታይ ዘባእስ ኣለና? ምውሃድኩም ኣብ ኣልያ ከመይ ነይሩ ኤፊ? ኣብቲ ኣልያሲ ከመይ ነይሩ? እቲ ሰኣላይ ናቱ ተራ ነይርዎ ክኸውን እዩ፣ ኤዲተር ከምኡ። እቲ ውህደት ኣብቲ ኣልያ ከመይ ከይድልካ ንዓኻ ልክዕ ተንጸባሪቑ ዶ? ብጣዕሚ ጽቡቕ። እቶም ተዋሰእቲ ብምሉኦም ንፉዓት እዮም። ቀልዓለም ደይብሉ ማለት እዩ። ኩሎም ንፉዓት እዮም። ዋላ እታ ጓል ንእሽተይ፣ እቶም ካልኦት ኩሎም ተመክሮ ደለዎም፣ ዓቢ ዓቢ ተመክሮ ደለዎም ገሊኦም፣ መብዛሕትኦም ማለት እዩ። እታ ድናእሰት ንሳ እያ ነይራ፣ እታ ብርለ ባዕላ እታ ካራክተር እያ ነይራ። እሳ ዋላ ንፍዕቲ ደስ ዝብሉኻ፣ ምስ በልካዮምስ ኣየዳግሙኻን እዮም ከማን። እቲ ሓሳባትካ እቲ ገለስ ቀልጢፎም ይርድኡልካ እዮም። ሕጂ እቶም ዓበይቲ ዓበይቲ እዮም፣ ተመክሮ ኣለዎም። እሳ ግን ዝያዳ ምስቲ ንእሽተይ ምዃና ገለ ስታይ ትገብረካ። ሰኣላይ ከምኡ፣ ኤዲት እውን ከምኡ ማለት እዩ። ሕራይ መብሬ፣ ኣብዛ ፊልም እንታይ ዓይነት ዲያሎግ ወይ ከዓ እታ ሲን ንብላ ኤኔት እያ ደስ ትብለካ ንዓኻ? እንታይ እንዳበልካ እንዳተዛረብካ ከለኻስ ደስ ትብለካ ከም ተዋሳኣይ? ከም ሓውሲ ኮሜዲ ጌርካ ስለ ትሰርሕ፣ ኣብቲ ክትሰርሕ ከለኻ ብዙሕ ቃላት ኣሎ ደስ ዝብለካ። ሕጂ ብዙሕ ኣይንዝክሮን ኢና እምበር፣ ከመይ ሓንቲ ብፍላይ እታ ዝደርፈላ፣ ብርለ ብርለይ ዓይነ ዓንጎለይ ስና ጉረማይለይ እንዳበለ በጠበጥ ዝኸይድ ሰብኣይ ምሽ ኣሎ። ሕጂ ነቲ ዝደለየ ሲ ከመይ ገይሩ ናብ ናቱ መንፈስ ኣእትዩ ንዓኣ ይስሕባ እዩ ዝሓስብ ዘሎ ንሱ። ካልእ ብደርፊ ዓለም ኣብ ካልእ በጺሓ ኣላ። ንሱ ግን በታ ዘላቶ ሲ ከመይ ገይሩ ይስሕባ? ምኽንያቱ ተወዳደርቲ እዮም ነሮም ኣብኡ። እቲ ሓሳብ ሲ ኣብ ውድድር ኣትዩስ ከመይ ገይረ ኣነ ብናተይ ደርፊ ክስሕቦ ኣለኒ ኢሉ እዩ። ሕጂ እዚኣ ትዝከረኒ። ሓንቲ ካልኣይቲ ኸኣ እታ እንታይ እዚ ምሂረልካ ድኻ ኢለ ነቲ ጥራዙ ክስታይ ዝገብር 100 ዝጎደሎ 50 ይተርፍ 50 ኢሉ ይነግረና ነይሩ እቲ መምህር። ዋዕ፣ እንታይ 100 ዝጎደሎ 50፣ እዚ እስቲ ትምህርቲ ኢልካ ትሓስቦ? ደሓር ክድውል እየ፣ ክድውል እየ ናብ መምህር ምስ በለ፣ ዋዕ፣ ደሓን ደሓን ግደፎ፣ ሓቅኻ ሓቅኻ፣ ጽቡቕ ትምህር። ካብ 100 ሲ እቲ 50 ናዕ ከተብሎ ከለኻ እንድኻ እንታ ክንደይ ትነፍዕ ኢለ ኸኣ ይቕይሮ ማለት እዩ እቲ ሓሳብ። ጂስ ምህሮና ይግበሮ። ዋህ፣ ቸላ። ደሓን ዲኹም? ደሓን እየ። ደሓን ዲኹም ከኣ ኣይትበለኒ። ደሓን ከኣ ኣይኮንኩን። ደቂ ከተማ ጽቡቕ ገረ እኳ ኣነ ዝፈልጠኩም። እንታይ ትገብሩ፣ እንታይ ትምህሩ፣ እንታይ ትጸጋግዑ፣ ከምዚ ኢልካስ ከም ኩቱ ከምዚ ኣለ ምህሮ ርእየ ሰሚዐን ኣይፈልጥን እየ። ጽቡቕ ገረ ከኣ ኣነ ከኣ ዝፈልጠኩም። ወ፣ እስኪ ሰማይ ዝሃገርካ። ካብ 100ስ 50 ሸተት ቢልካ ከተጉድል፣ መታ ኣድጊ ደኣ ወዲቓ ኣላ በላ። ከመይ ኢላ ክትወድቕ ትኽእል? ቁሩብ እንዳማዛዘንካ፣ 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 ንጋዳ፣ ንጋዳ፣ ካብ 100ስ ሓንቲ እንተጉደልካ። እቲ ዝነበረ ኣጋጣሚታት፣ ብሓፈሽኡ ብዛ ፊልም ዘጋጥመኩም ዝነበረ ኣጋጣሚታት፣ ኣካል ናይቲ ኣሰራርሓ ናይታ ፊልም ስለ ዝኾነ፣ ንሱ ከተዕልሉኒ እውን ንደሊ። ሕራይ፣ እቲ ስራሕ እንታይ እቲ ኣብኡ ከም መስሓቂ ብዙሕ ነገር እዩ ነሩ። ንኣብነት መጽሓፍ ቅዱስ ሲ ክልቴና ክንምሕል ተቐሪብና። ኣነ ኣየጥነስኩን፣ ንስኻ ኸኣ ኣጥኒስካ፣ ገለመለ ዝብል። ሕጂ እታ መጽሓፍ ቅዱስ በቲ ሓደ ወገን ሃይማኖትና እያ። በቲ ሓደ ወገን ከኣ እቲ ክንነዋንዋ ከለና ስኽፍታታት ነርውና። ሕጂ ዋ፣ እንታ ኢኻ፣ እንታ መብርየ፣ እንታ ኢኻ ደኣ ከመይ ኢኻ ትገብራ ዘለኻ? ዋ፣ ባዕልኻ ኸኣ ዓሪኻ ክሳይ ግበራ። ጽቐጣ እባ እሞ፣ ሃየ ጽቐጣ ንበሃሃል ነርና። ሕጂ እቲ ሃይማኖትና ዓሪኻ ክሳኻ ኣይትገብሮ ተብል ምሽ፣ እዚኣ ሓንቲ ካብተን ስኽፍታ ዝሳይ ዝገብራና። ካልእ ዝተረፍ እንተልዩ ከኣ ዳይሬክተር ናይታ ስራሕ ብሓፈሽኡ እንዳተቐያየርና። ፍልይቲ ኣጋጣሚት ዝነበረት፣ ዋላ ከማን ምሻሎ ተሰንብድ ናይ ተኽለ እያ። ተኽለ እዚ እታ ጓል ነታ መርዓቱ ምስ ተመርዓወት ምስ ካልእ ምስ ሃብዋ እቶም ስድርኡ ሒዝዋ ክሃድም እዩ መደብ ነይሩ። እቲ ካራክተር ማለት እዩ። ሕጂ ሒዝዋ ክሃድም እንከሎ ካብ ገዛ እዩ ዝወስዳ። ኣብቲ ናታ ናይ እንዳ ሰብኣያ ማለት እዩ። ሒዝዋ እንዳሃደመ እንከሎ እንታይ እቲ ቦታ ጸልማት እዩ፣ ብጣዕሚ ጸልማት እዩ። ሕጂ ኩሉ ግዜ ባውዛ ዓይንኻ እንድሕር ደኣ ሃሪምካ ኣሎ፣ ነቲ ባውዛ ምስ ሰገርካዮ ኣይትርእን ኢኻ። ጸልማት እንድሕር ኮይኑስ ኣይትርእን ኢኻ። እንታይ ኣሎስ፣ ምክንያቱ ተደጒሑ ይጸንሕ እሞ ዓይንኻ ብብዝሒ ብርሃን ህልዎ። ምስ ወጻኻ ካብቲ ብርሃን ግን እጽልምተካ እዩ። መሊሱ ኸኣ ጸልማት እዩ። ክገርመካ፣ ስእሊ ሒዝናዮ ኣክሽን ምስ በልናዮ እንዳጎየ እዩ ድመጽእ ነይሩ። እንዳጎየ ምስ መጸ ሓሊፍና። ካሜራስ ሓሊፍዋ፣ ከምዚ ኢልና ኣለና ምሽ፣ ሓሊፍና ንካሜራን ንላይትን። ድምጺ ሰሚዕና፣ ብርቱዕ ድምጺ ናይ ምውዳቕ። ክንዲ ምንታይ እሞ ክብለካ፣ ሓደ 10 ሜትሮ ገለ ድኾንሲ ኣሻርቲቱ። ቁልቁለት እዩ ኸኣ ነይሩ። ከይዱ ከይዱ ንታሕቲ ከይዱ። ዝሰንበድኩዎ ምስንባድ ክነግረካ ኣይክእልን። ድሓር ሰንቢድና ገለ ተጠዊና እንተረኣናዮ ኣብ ኒው ወዲቑ። ድሓር ሰብ ከምዚ ምሽ ድወድቕ፣ ምስ ወደቐ ከምዚ እዚ ኣብቲ ኸዓ ተገልቢጡ ጸኒሕና። በቃ ከምዚ ዝሞተ ጥራይ መሲልና። ኣጽለለ። ርእዮ ገለ መጺና ሓፍ ተበልናዮ፣ ቤኑ ወዲ ሓፍ ክብል። እግሩ ተታሒዙ እዚኣቱ። ድሓር ግን ኣምላኽ ይመስገን፣ ደሓን ኮይኑ። ማስ ብርቱዕ ክሳይሲ ኣይነበሮን። እዚኣቱን እቲ ጉልቡት ምዃኑ ግዲ ጸቒሞ ኮይኑ ኸዓ ኣብዛ ኢዱ ገለ ጥራሕ ተላሒጹ። ኣብታ መወዳእታ ከማን ኣይተሳእለትን ጥዑይ እምበር የእቲናዮ ኣለና። ገለ ብርቱዕ ምውዳቕ ወዲቑ። ሰንቢድና። ደገርመካ ኸዓ ንሳ ኸዓ ብናሬት እያ ትሓልፍ ነይራ። ብትረኻ እያ ትሓልፍ። ከምዚ ከምዚ ገለ ኢልናስ ናብ ስእሊ ንቀይራ ኢና። ሽዓ ሽዓ ተጣዒሰ። ትረኻ ነይራስ ናብ ስእሊ ቀይርና። እምበር እሳ እታ ብርለ እያ ትትርኽ ነይራ። ከምዚ ገይርኒ ገለ ገለ እያ ትብል ነይራ። ናብ ስእሊ ምስ ቀየርኳ ከምኡ ምስ ኣጋጠመ ግን ብኻ ተሪፋትኒ ገለ ኢለ። ምሻሎ ከምዚ ገለ ሕሰቦ ኣሎ ባጀት እዩ ትሰርሖ ዘለኻ። ንዘይጠቕማ ኣማኢት ክትብል ወይ ገለ ገንዘብ ክትብል ገለ ዝኾነ ነገር ከስ ዋላ ኢንሹራንስ እውን የብልካን። ዝኾነ ሓደጋ ኣጋጢሙካ እውን ሰንቢደ፣ ናይ ብሓቂ ሰንቢደ። እሳ ይዝክር ፍሉይ ተዘክሮ ማለት እዩ። ያቦ ሽሜ። ሓወይ፣ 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 ቀስ፣ ቀስ። ሓወይ፣ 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 ኣጆኻ፣ ኣጆኻ፣ ተኽለ። ተኽለ ሓው። ምንቅስቓስ ጥራሕ፣ ምንቅስቓስ። ዋላ ሓንቲ ጸገም የለን። ብርክኒ ዋላ ሓንቲ፣ ኖርማል። እዚኣ ተከልካ ዋላ። ኣብ ሕጂ ኮንካ ኤፊ፣ ኣብ ኣልያ ዝጎድል ወይ ዝውስኽ ነገር ኣሎ ዶ ትብል? ምኽንያቱ እታ ስራሕ ተሰሪሓ፣ ተፈጺማ እያ፣ ተወዲኣ እያ። ሕጂ ባዕልኻ ሓፈሻዊ እንታይ ኣሎ ርእይቶ ክውሰኾ ዝግብኦ ነገራት ትብሎ ኣብ ሕጂ ኮንካ? ሕጂ ኩሉ ግዜ ስራሕ ምስ ተወድአ ወይ እውን ኣርባዕተ ነጥቢ ጌርካ ገዲፍካ እንድሕር ደኣ ዘርጊሕካዮ፣ እሞ ኸዓ ግዜ ምስ ሓለፈ ዝኾነ ስራሕ ክትውስኸሉ ግቡእ እዩ። ምኽንያቱ ከምዚ ዕድመ እሞ ረኣዮ፣ ሓደ ቆልዓ ኣሎሲ ወዲ 7 ዓመት ዝጸንሕ እሞ ወዲ 9፣ ወዲ 10፣ 15፣ 20 ዕድመ እንዳደፍአ ክኸይድ እንከሎስ እቶም ዝሰርሖም ነገራት ከኣ እንዳዓበዩ እዮም ዝኸዱ። ስለዚ ጽብቕቲ እያ እታ ስራሕ። ግን ዋላ ጽብቕቲ ደኣ ትኹን ደኣ እምበር፣ ሕጂ ብሰዓት እዚ ኮይኑ ኣነ ከም ኤፍሬም ክርእያ እንከለኹ ግን ብዙሕ ነገር ክትገብራ ትኽእል ኢኻ። ብዙሕ ነገርሲ ክትውስኸላ ትኽእል ኢኻ። ብዓቢኡ እቲ ሓደ ጸገም ነይሩ እዩ። እቲ ጸገም ከኣ ሎው ባጀት እዩ። ዋ፣ ሕጂ ሎው ባጀት ኮይኑ ስራሕ ንዳይሬክተር ብጣዕሚ እዩ ድሓንኮ። ልዕሊ ዝኾነ ከማን እቲ ዳይሬክተር እዩ ድሕነቕ። ገንዘብ ፊልም እዩ። 10 ተለካ ናይ 10 ኢኻ ትሰርሕ። ሚልዮን ተለካ ናይ ሚልዮን ኢኻ ትሰርሕ። እዚ ከማን በዚ ኣጋጣሚ ከመስግኖም እደሊ ንብምልኦም እቶም ተዋሰእቲ፣ ሰኣልቲ፣ ኤዲተራት። ምኽንያቱ ቀዳማይ ዕጋበት እዩ። እንተ ደኣ ዓጊብካ ኢኻ ከኣ ዝያዳ ትጎይ። ሓደ። ካልኣይ ፊልም ንዝኾነ ነገር ትገብሮ ብገንዘብ እዩ ዝዕቀን። ገንዘብ ኢኻ ትዕቅቦ። ግዜ ክተጥፍኣሉ እንድሕር ኮንካ ገንዘብ ኢኻ ትዕቅን። ንኣብነት ኣነ ንሓደ ተዋሳኣይ እንድሕር ደኣ ኖ፣ ኖ፣ እዛ ኣብ ወርሒ ኣይንውዳእን ኢና፣ 3 ወርሒ ክሕዛ እየ እዛ ስራሕ፣ ንመዓልቲ ሓደ ሲን ከምዝን ከምዝን እንዳገበርኩ እየ ክስእል ኢለ ናተይ ቪዥዋል ኣውፅኤ ገለ እንድሕር ደኣ ክሰርሕ ኮይነ ክኸፍሎም ክኽእል ኣለኒ ማለት እዩ። ነዚ ዝኸፍለልካ እንድሕር ዘየሎ ኮይኑ ግን፣ ብዙሕ ነገር እንዳደለኻ ወይ እውን ክትገብሮ እናኸኣልካ ዓይንኻ ትዕመት ኢኻ። ማለትሲ ኣይንገብሮን ማለት ኣይኮነን። ተላሕጺጽካ ትገብሮ ኢኻ፣ ግን ከምቲ ትደልዮ ከም ልብኻ ኣይኮነልካን እዩ። ብሓፈሻ ሓንቲ ስራሕ ምስ ተሰርሐት ኩሉ ሙሉእ ክኾን ኣይክእልን እዩ። ግን ነቲ ደረጃታቱ ከመይ ጌርካ ናብ ፐርፌክት ዓይነት ወይ ሙሉእነት ከተምጽኦ እዩ እቲ ጻዕሪ። ሕጂ ንሕና በዚ መበገሲና ብዙሕ ዘይሰራሕናዮ ወይ ኮፍ ኢልካ ክትሪኦ ከለኻ ድጎድሎ ብዙሕ ነገራት ኣሎ ኣብ ነብስና ክንሪኦ ከለና ማለት እዩ። ኣሎ ግድን እዩ። ዋላ ምስቲ ነገራትካ ከምዚ ምስ ታይሚን ኢና ንኸይድ ነይርና ቀዳማይ ነገር። ሕጂ ከመይ ጌርካ እስኻ ዋላ እቲ ተሳኢሉ መጺኡ ኣብቲ ግዜ ዋላ ምልእቲ መዓልቲ ኮፍ ኢልና ዳርጋ ከምዚ ደይንውድኣሉ ደረጃ ነይሩ። ሕጂ እንታይ እዩ ቀንዲ ደጸብቖ ግዜ እዩ። ኣንኮር ኣነ ብርለ ግዜ ሂብና፣ ካብቲ ሓሲብናዮ ዝነበርና ርኢና፣ ኢቭን እውን ኣብቲ ስእሊ ተሳቲፍና እንተ ንሰርሓሉ ነይርና ብጣዕሚ እቲ ስራሕ ካብቲ ዝነበሮ ምወሰኸ። ይርዳእካ እዩ። እቲ ተጠቂምናሉ ዘለና እውን ዋላ ደሓን ከምቲ ዘሎ ከወዳድረና ይኽእል እኳ እንተኾነ፣ ሕጂ ንዕኡ ከይረኣና ምስ ዓለም ዘወዳድረና ስራሓት ክንሰርሕ ምስቲ ኣፍልጦና ዘሎ ኮኮም እንዳዓበናዮ ነቲ ስራሕ ከነዕብዮስ ንኽእለሉ ደረጃስ ኣሎ። ብሕጅስ ብዙሕ ነገር ንምላኣሉ። እቶም ጠባያት ኣብኡ ዝነበሩ ከም ጠባይ ዝተፈላለዩ ጠባይ ነበሩ። በቲ ሓደ ኪዳነ ኣሎ። ኪዳነ ንሓደ ሰራሕተኛ ኣመላለሲ ስቤዛ በዓል ዓረብያ እዩ። በቲ ሓደ ወገን ሰሎሙን ኣሎ። ሰሎሙን ኣስራሕ እዩ። ናቱ ጠባይ ከኣ ፍልይ ዝበለ ሰብኣውነት ዘለዎ። ሰይቲ ሰሎሙን ኣላ ጓል ሪያለ። ንሳ ከኣ ንባዕላ ባዕላዊ ትንታነ ናታ ከምዚ ከይትምንጠል ትፈርሕ። በቲ ሓደ ወገን ሰራሕተኛ ትደሊ፣ በቲ ሓደ ወገን ከኣ ከይትምንጠል ትደሊ። ደላላይ ኣለዋ እዛ ስራሕ እዚኣ፣ መምህር ኣለዋ እዛ ስራሕ እዚኣ። ሕጂ ዋ ኣብ ብዙሕነት እንታይ ሽሙ ጠባያት ዘድሃበት እያ ነራ። ሕጂ ከም ድላይካ ነናትካ ንኸተጸብቕ፣ ነናትካ ንኽትሰርሕ ጽቡቕ ዕድል ትህብ እያ ነራ ከም ክሳይ። ኣብዚ ከማን ደው ክትብል ኢለ ኣነ ኣይሓሰብኩዋን ነረ። ክትምዕብል ዝግባእ ስራሕ ንነዊሕ እዋንስ ክትከይድ ዝግባእ እያ ነራ። ሕጂ ትፈትዋ ኢኻ ከም ስራሕ፣ ትፈትዋ ኢኻ። ነናትካ ከመይ ጌርካ እቲ ጠባይሲ ጽቡቕ ክምዕብል ዝኽእል ጠባይ እዩ ነሩ። ዓቢኹም ኢለ ዝኾነ ነገር ካብ ዓቢ ይጅምር። እንታይ ዓቢ ስለ ዝኾንኩም? ዋ፣ እታ መብርለ ደኣ ከምዚ ክትውተፋ ከለኻ ደኣ ናባይ ድፍእ ዘይተብላ። ዓቢ ስለ ዝኾንኩም ኣይትበል፣ በል ብመምህር እዩ ዝጅመርካ። ብጀካኹም ኣብዛ ገዛ እዚኣ ዝኣቱ የለን፣ ካብ ክልቴኹም እያ ጠኒሳ ትኸውን። ኣብቲ ልማድ ናብተን ኣጥባት ኣብኡ ከምቲ ዘየለ እሱ ባዕልኻ ሽዑ ተማዋቕ። ኖ፣ ጽንሒ። ዋ፣ ዋ፣ ዋ። እስኺ ትፈርሒ ጥራሕ። ውይ፣ ውይ ክትብሊ፣ ራይ። ውይ፣ ውይ። ኣትኩኺ፣ ግብ! ኣትኩኺ! ኢሉ ከምዚ ኣይዶ ክሰግድ ከሎ። ከለኽዓኪ። ሕራይ ደጊመን ስለቲ ጽቡቕ መብርሂ ዝሃብኩምኒ ኣዝየ የመስግን። ኣብ መወዳእታ ሓፈሻዊ ዘይጠቐስናዮ ወይ ዘይተንተንናዮ እንተልዩ ንኹላትኩም ትምልከት እያ እዛ ሕቶ፣ ዕድል ክህበኩም። ኣነ ብሓፈሽኡ ናይ ብርለ ከም መበገሲ ገርና ብሓፈሽኡ ክንዛረብ እንተኾይንና፣ ማለትሲ ኣብ ናእሽቱ ወለዶ ዘድሃበ ዝተፈላለየ ኮርሳት እንዳሃብካ እንድሕር ደኣ ናይ ብሓቂ ከይዶም፣ እዞም ሕጂ ዝመጹ ዘለዉ ዳይሬክተራት ይኹኑ፣ ሕጂ ብኤፍሬም ስለ ንዛረብ ዘለና ኢና እምበር ኣለዉ። ከክንዱ ዝኾኑ ኣለዉ፣ ሕጂ ንሪኦም ኣለና። ኣብ ብዙሕ ምዕባለ ይረአ ኣሎ። ናብዚኦም ዝትኩስ እንድሕር ደኣ ኣድሂብና፣ ናይ ብሓቂ እቲ ፊልሚ ክትኮኖ ዘለዋ ብፊልሚ ኤርትራ ክንረኽባ ኢና። ፍሉይ ከመስግኖ ድደሊ እንድሕር ኣለዎ ኮይኑ ከኣ፣ ንብርለ ትሰርሐሉ ዝነበረት ገዛ፣ ኣብታ እንዳ ኣቶ ሰሎሙን ኣብቲ ካራክተር ዝነበረ እቶም ገዛ ናይ ብልቢ ኣመስግኖም። ንሄለን ሮያል እውን የመስግና። ምኽንያቱ ሄለን ሮያል እያ እታ ገዛ ኣምጺኣትልና። ብሓፈሻ ከኣ ንመላእ ህዝቢ የመስግኖ። ምኽንያቱ፣ እንዳ ስድራ ቤትና ብምሉእ ስኢልና ወዲእና ኢና። ኣዝማድና፣ የዕሩኽትና፣ የሕዋትና። ዳርጋ ዝበዝሐ ፊልምታት ለሚንካ ኢኻ። ዋላ ደኣ ዳይሬክተር ኩን፣ ዋላ ገለ ኩን እምበር፣ እታ ኣካያዲ ስራሕ ድኾነት ገዛ ኣምጺእልካ እንድሕር ደኣ ደይፈቲኻያ፣ ከይድካ ትፈልጦ ገዛ ተለካ ክስእል ትብል፣ ሙሉእ መዓልቲ ሒዝካ እዮም ትውዕል። ስለዚ ብልቢ ከመስግኖም ይፈቱ። ስለ ኩሉ ነገር ከኣ የቐንየልና ብሎ ማለት እዩ ነቲ ህዝቢ። ከመይ ውዒልኪ? እግዚኣብሔር ይመስገን። ኣብዚ ገዛ ኪዳነ ስሙ ዝገነነ ብዝጊ እምበር ብሰብ ዘይዳነ ክብሉ ሰሚዕኪ ዶ? ደሓን፣ ደሓን፣ ኣይትገረሚ፣ ጆኺ። እነኹልካ ኣነ ኣብ ቅድመኺ ደው ኢለ። ብዝኾነ፣ እዚ ገዛ ለሚድክዮ ዶ? እወ፣ እንታይ ደኣ? እዝጊ፣ እዝጊ። ደጊመ ንስለቲ ጽቡቕ መብርሂ ዝሃብኩምኒ ብዛዕባ እዛ ፊልም ብስመይን ብስም ተዓዘብትን ኣዝየ የመስግነኩም። ኣብ ቀጻሊ ምርኻብና ዘይተርፍ እዩ፣ ኣብዚ ዓውዲ ስለ ዘለኹም፣ ኣነ እውን ብዛዕባኡ መደባት ሒዘ ስለ ዝመጽእ ዘለኹ፣ ብሩህ መጻኢ ይምነየልኩም። የቐንየለይ። ባእሱ። ከምቲ ኣብ ኮምፒውተር ዝረኣኽዎ፣ እዛ ቆልዓ ጓል እያ። ኮርዒዳ ከም ኣዲኣ። ስለዚስ ኣነ እየ ብልግነት ዝሕዛ። ኦ፣ መዓርክና። ዓርክዮ፣ ዓርክዮ። እይ ብርለ። ኢልክዮ። በሉ፣ ንሪኦ ኣለና። ከውሒ ገርኩማ ኩላ። እንታይ ደኣ ክንገብር? ኣበይ ደኣ? ኣለኹ ደሓን ኣብዚ ሲ ይሪኦ ኣለኹ። ዕድል እንደ ስኢና። እቲ ክስታይ ኮይና፣ ባሊከ እንተበልና፣ ገለ እንተበልና ሲ፣ ኣብዚኣ ኮፍ መባህሎ ኣባላሽየ ጸኒሐ። ኣቶ ኪዳነ። ኖርማል። ኖርማል። ኖርማል።